ቀደም ቆልዑ ኮይንና ኳስ ትጫወት ተለና ንባዕሎም ኳስ ሸኪዖም ብናትና ኳስ ይጫወቱ። እንደገና ቅርሺ ትወሃና ተሎ ደሞ ብናይና ቅርሺ ከረሜላ፣ ማስቲካ፣ ብስኩት ምናምን ንዕድግ እሞ ሓርና ንበልዕ። ካብኡ ናቶም ቅርሺ ግን ተሸኪዖም ገዚኦም ይበልዑ። እዞም ዓይነት ሰባት መን እዮም? ናይ ትግራይ በዓል ስልጣናት እዮም። ከምዚ ዓይነት ሰባት ማለት እዩ። ረኽሞም ደቆም ኣብ ኣሜሪካ፣ ኣውሮፓ ምናምን ይምረቕ ኣለዉ፣ ዲግሪ፣ ማስተር፣ PhD ምናምን ይሰርሑ ኣለዉ። ኣብኡ ይዝናነዩ ኣለዉ፣ ይብታሕትሑ ኣለዉ። ወዲ ትግራይ፣ ወዲ ድኻ፣ ወዲ መኸሊ ዝሰኣነ ድማ ንኣቶም መጫወቲ ይኾኑ ማለት እዩ። ንኣቶም ስልጣን መናውሒ፣ ንኣቶም ስልጣን መበሊ፣ በቃ ንኣቶም ከይሞቱ መከላኸሊ ይኾኑ ማለት እዩ። ኣነ ኮለ ግን ለሕፍረኒ ኣሎ ወይ ለሕዝነኒ ኣሎ እንታይ ይመስልኩም? ንኣቶም ኣይኮነን። ኣብ ትሕቶም ኮፍ ኢሉ ዝሰርሕ ኣሎ ሰብ እዩ ለሕዝነኒ፣ ብጣዕሚ ለናደኒ ማለት እዩ። ኣብ ትሕቲኦም ኮፍ ኢሉ ወዲ ድኻ ኮይኑ ንኣቶም ብረት መጫወቲ፣ ንኣቶም ዓረር መጫወቲ ዝኾኑ ሰብ ብጣዕሚ ለናደኒ ኣሎ ማለት እዩ። ወፂኹም ለይትመፁ ሕደግዎም። እንድሕር ንስኹም ለዎም ለይሰራሕኹም መቸም በይኖም ብረት ሒዞም ክወፁ ኣይኽእሉ እዩ። ያው ወፂኦም እውን ኣይፈልጡ፣ ሕደግዎም ላው። እና እሶም እውን ኣይኽበር ኢሎም፣ ዓበይቲ ኢኹም ነኽብረኩም ኢላዮም ኣይኽበር ኢሎም እኒኦ፣ ሓዲግኩሞም ምፁ። በቃ ጠላዕላ ኣይትበሉና። እሶም ፈቆዶ ኣውሮፓ እና ኣሜሪካ እዮም ደቆም ደምህርሎም። ደቂ ድኻ ዓሪፍኩም ኮፍ በሉ። ሰብ ሎም መጫወቲ ኣይትኾኑ ክብለኩም ይመፅእ። ዳሕና ዋዕሉ።